ረበል ዓለሚን ኣማና ገይርዎ። ጓል ኣንስተይቲ ክትዕብያ ኣማና እያ። ከም ድላያ ክትዛረብ፣ ከም ድላያ ክትወፅእ ንስኻ ኢኻ መስኡል። ከም ድላያ ክትወፅእ፣ ከም ድላያ ክትኣቱ ኣየፍቀደላን ረበል ዓለሚን። ብትሕቲ ወለዳ ክትከውን ኣለዋ። እቲ ክዳና እንታይ ከም ትኽደን ትእዛዝ ኣሎ። ኣዳብ ናይ ክዳን ኣሎ። ከም ድላያ ክትከይድ፣ ኣብ መርዓ መርዓ ሄልሄል ክትብል፣ እዚታት ከማን ሓታ ስድራ ቤትና፣ ኣቦታትና፣ ዓድና ትወፅእን ትኣትውን ቆልዓ ሰብ ኣይቀርባን እዩ። ኣይ፣ እዚኣ ደኣ ፋሉል እዩ ዝብለካ። እዚኣ ፋሉል። እዚኣ ተኣሽሙ። እታ ቅፅዕቲ ኮይና ኸ፣ ወ፣ እዚኣ ደኣ እድብቲ። ርኢናያ እኳ፣ ክትወፅእ እኳ ርኢና ዶ ኣይንፈልጥ ክተብል። ሕጂ ሓታ እቶም ካብ ኤውሮፓ ዝመፁ፣ ኣብ ዓድና ይኸዱ፣ ወላ ኣብ ጅዳ፣ ወላ ኣብ ሪያድ፣ እታ ፋሉል ኮይና ማዕርነት ትሓትት፣ ኣነ ከምቲ ንዓ ከይዶም ይሓቱን። ለኣን እዚኣ ሓዳር ኣይትተክልን እያ። እዚኣ ናይ ሓዳር ሰብ ኣይኮነትን። ነታ ሕጅብቲ ኣበይ ኣላ እታ ተኣደበት እዮም ዝርእዩ።